ሰላም ሰላም፣ ከመይ ኣለኹም ተኸታተልቲ መደብ ፉርቲ ሾው ኣብ ኤሪ ዋን ታች ኢንተርቴይንመንት? ከመይ ኣለኹም? በብወገንኩም ኣብ ኩሉ ኩርናዓት ዓለም ከመይ ሓሊፉ ኣውደ ዓመት? እሞ ሎሚ ምስዞም መሳርሕተይ ተራኺብና ዘለና ብምኽንያት ቅዱስ ዮሃንስን በዓል መስቀልን ኣብዛ መደብ እዚኣ ዘዳለናዮ መደብ ነይሩ። እዚ መደብ እዚ ድማ ምሳኹም ንኽንውዕል፣ ምሳኹም ንኽንዘናጋዕ ኢልና ዘዳለናዮ መደብ እዩ ነይሩ። ስለዚ ኣብዚ ዝተኻየደ መደብ ግን ኣብቲ ቀዳማይ ክፋል ምስ ጠዓናዮ ኣዝዩ ደስ ዘብል ሃናጺ ርእይቶ ነይሩ። በዚ ተተባቢዕና ኣዚና ተሓጒስና ድማ ካልኣይ ክፋል ጽዒናያ። ካልኣይ ክፋል ምስ ጠዓናያ ካብኣ ዝያዳ ክትሕጎሱ ንምባል ኢና መደብና እንዳጸዓና ንኸይድ ነይርና። ዘይተሓሰበ ግን ሓንቲ መደብ ኣብኣ ኣካይድና ነይርና። ንሳ ድማ ብዛዕባ ምሕራድ በጊዕ እዩ ነይሩ። ብኡ ዝመጸ ንኹልኹም ተዓዘብቲ ክሳብ ሕጂ እውን ኣዛራቢ ኮይኑ ዘሎ እዩ። ብዛዕባ እዛ መደብ እዚኣ ወይ ብዛዕባ እዚኣ ንኽስታን ጓል ኣንስተይቲ ዝነበረ ንዓኹም ተሰማዓኩም ሕማቕ ስምዒት ንዓ ንኽንእርም ኢና ተዳሊና ዘለና ኣብዚ መደብ እዚ። ኩልኹም ክቡራት ተዓዘብትና፣ መጀመርያ በቲ ዝሃብኩምና ኮመንት ብጣዕሚ ኢና ዕጉባት። ናይ ብሓቂ በቲ ዝሃብኩምና ኮመንት ኣነ ብወገነይ ኣዝየ ተሓጒሰ። ምኽንያቱ ኩሉ ግዜ ኣብ ስራሕ ጽቡቕ ስራሕ ኣሎ፣ ጎኒ ጎኒ እውን ከይተረዳእካ ብዙሕ ጌጋታት ትፍጽም ኢኻ። ንሕና እታ መደብ ብመልክዕ ውድድር ኢና ጠሚትናያ። ማለት ኣብ ባህልና ሓንቲ ጓል ኣንስተይቲ ደም ከም ዘይተፍስስ ኩልና ንፈልጦ ኢና። ኣብኡ እውን ከም ዝተዓዘብኩሞምን ግደፊ ኣይተኽስንን ኢኺ፣ ኖ ኖ ግደፍ ባዕሎም ይኸስኑክን ገለ ንበሃል ነይርና ኢና። ደሓር ምስ ተኸሰነታ ግን ብዓይኒ ውድድር ጠሚትናያ። ከምዚ ህልኽ ስለ ዝነበሮ ኣብ መንጎኦም ክተሃላለኹ፣ ክስሕቁ፣ ክጻወቱ ኢልና ስለ ዝሓሰብናያ በቲ መንጎኦም ዝተኻየደ ውድድር ኣብ ስምዒት ኣትዮም እዮም ሰሪሖማ። ደሓር ሊድያ ከሲናታ ነታ በጊዕ ከኸስትና እየ ገለ ኢለ ኣብ ሙድ ብምእታው እያ ነታ ስራሕ ሰሪሓታ። ንኽንኣልያ እውን ብዙሕ ተዘራሪብና ኢና ነርና ኢና። እቲ ዋዕዋዕ እቲ ሙድ ምስ ረኣናዮ ግን ኣዘናጋዒት ክትከውን ትኽእል እያ ብዝብል ሓሳብ ኢና ሰዲድናያ እምበር ኣብ ባህልና ሓንቲ ጓል ኣንስተይቲ በጊዕ ከም ዘይትሓርድ ጽቡቕ ጌርና ንፈልጥ ኢና። ስለዚ በዛ መደብ እዚኣ ንኹልኹም ተዓዘብትና፣ ንኹልኹም ተዓዘብትና ናይ ብሓቂ ሕማቕ ተሰሚዕኩም እዩ። ንሕና እውን በቲ ሕማቕ ንዓኹም ተሰማዓኩም ሕጉሳት ኣይኮናን። ናይ ብሓቂ ንሕና ኩሉ ግዜ ንዓኹም ንኽንሕጉስ፣ ንዓኹም ንኽነዘናግዕ፣ ምሳኹም ንኽንውዕል ኢና ብዙሕ ድኻምን ብዙሕ ጻዕርን የሕሊፍና ኢና ነዚ መደብ እዚ ንሰርሖ። ግን ኩሉ ግዜ እውን ኣዘናጋዕ መደብ የሕልፍ ኣለኹ ኢልካ ጌጋ መልእኽቲ ከም ተመሓላልፍ እውን በቲ ዝሃብኩምና ኮመንት ርኢናዮ ኣለና። በቲ ዝሃብኩምና ኮመንት ደጋጊመ ማለት እዩ ቴንኪዩ የቐንየልና እንዳበልኩ፣ ንብሕጂ እውን ዝኾነ ጌጋ እውን ክርከብ ስለ ዝኽእል መደብና ተዓዚብኩም ጌጋ እንተሃልዩ ክትእርሙና እንዳኣረምኩምና ክትከዱ ኢና ንደሊ። እምበሺ ኩልና ኣርቲስት ኣብዚ ዘለና ባህልና፣ ሃይማኖትና፣ ታሪኽና እንዳዘናጋዕና ናባኹም ክነብሎ ኢና ንደሊ። ተተዓዚብኩሞ እውን እዛ ሾው ብምኽንያት ቅዱስ ዮሃንስን በዓል መስቀልን ኣዳሊናያ። ቁሩብ ካብ ባህልና እስከ ጭልፍ ኣቢልና ምስ እዞም ተዓዘብትና ኣብ ደገ ዘለዉ ብፍላይ ቁሩብ ካብ ባህልና ጭልፍ ኣቢልና እስከ ንዘናጋዕ ንምባል ኢና እታ መደብ ሰሪሕናያ ማለት እዩ። ደጊመ ደጊመ ንኹልኹም በዛ መደብ እዚኣ ሕማቕ ተሰሚዕኩም ዘሎ ተዓዘብትና ዓቢ ይቕሬታ ኢና ንሓተኩም። ይቕረ ክንብለኩም ኢልና ኢና ሎሚ ምስዞም ኩሎም ምሳይ ዝወዓሉ መሳርሕተይ ተራኺብና ዘለና። ገሊኦም ግን ብስራሕ ምኽንያት ተንቀሳቒሶም ኣለዉ መሳርሕትና። ንሶም እውን ብመስመር ቴሌፎን ተረኺብናዮም ክነእትዎም ኢና ኣብዚ መደብ እዚ። ሕጂ ግን ምስዞም ምሳይ ዘለዉ ክንዘራረብ ኢና። ናቶም ሓሳባት ርእይቶን እውን ክህቡኹም እዮም። ናብኦም ከብለኩም እየ። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክሕል ጥቓ። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክሕል ጥቓ። ሰላም ሰላም ዝኸበርኩም ተዓዘብትና፣ ከመይ ትኾኑ? ኣብ መላእ ዓለም ኮንኩም ብዩቱብ መደባት ስነ ጥበባዊ ስራሓት ሃገርና ትከታተሉ፣ ብመጀመርያ ርሑስ ቅንያት ዮሃንስን መስቀልን ክብለኩም ይደሊ። ኣስዕብ ኣቢለ ከኣ ኣብዚ ተረኺብናሉ ዘለና ኣጋጣሚ ብምኽንያት ናይታ ኣብ ፉርቲ ሾው ዝተጻዕነት መደብ፣ ብፍላይ ድማ እታ ኣብ ካልኣይ ክፋል ተጻዒኑ ዘሎ፣ which is ዘይተቐበልኩሞ፣ ካብ ባህልን ስነ ምግባርን ወጻኢ ተባሂላ ዘላ ጉዳይ፣ ንዓኣ ይቕሬታ ክንሓተልና ኢና ኣብዚ ተኣኪብና ዘለና። ብፍላይ ድማ ኣነ ከም ሊድያ ነታ በጊዕ ኣነ ስለ ዘኸስተንኩዋ፣ ንኹሉ ተዓዛቢ ካብ ሃይማኖት፣ ባህሊ፣ ስነ ምግባር ድወፀ ጓል ኣይተኸስትንያ ንዝብል ርእይቶ ብምሉእ ኣንቢብናዮ ኢና። ንዑ ይቕሬታ ክህበሉ ደልየ። ስለ ዝኣምነሉ ኣይኮንኩን ሓሪደዮ። ኣነ ንባዕለይ ክርስትያን እየ፣ እቲ ሕጊ ናይ ሃይማኖት እውን እፈልጥ እየ። ግን ኣብቲ ኩነታት ውድድር እዩ ነይሩ። ኣወዳት ክሓርዱ፣ ኣዋልድ ከዓ ክሓርዳ እታ ስራሕ ስለ ዝተዋህበና፣ ንሕና ኸዓ ንዕኦም ከኸስቱንልና፣ ግዜ ክበልዑልና እዮም፣ ክቕድሙና እዮም ዝብል መረዳእታ ስለ ዝሓዝና፣ ኣብ ምትህልላኽ ኢና ኣቲና፣ ክንገብራ ኢና ባዕልና ብዝብል እዩ ማለት እዩ ተቐዳዲመ ኣብ ምሕራድ ኣድሂበ ማለት እዩ። ካልእ ግን ምስ ባህሊ ንምርኻስ ወይ እውን ሃይማኖት ንምንእኣስ ዝተበገሰ ዕላማ የብለይን። ከም ዝበልኩኹም፣ ነቲ ዘጋጠመ ነገር ከዓኒ ይቕሬታ ይሓተሉ። እቲ ዝዓበየ ኣብቲ ስራሕ ዝነበረ ከምቲ ፉርቲ ዝበለቶ እዩ። እቲ ዕላማ ናይቲ ስራሕሲ ንባህሊ መንነትናንሲ ብሕጽር ዝበለ ንእሽተይ መመኽነይታ ጌርና ኣብ ዮሃንስ ክንሰርሖ እዩ ነይሩ እቲ ዕላማ። ፈቲና ኢና፣ ግን እዚኣ ንእሽተይ ከም ፎልት ወይ ከዓ ከም ጌጋ ኣብኣ ኣብ መንጎኣ ብምእታዋ ቁሩብ ነቲ ህዝቢ፣ ነቲ ተዓዛቢ ጸገም ክትፈጥር ክኢላ ኣላ። ስለዚ ብምሉእ ልበይ ነቲ ዘጋጠመ ነገር ይቕሬታ ይሓተሉ ኣለኹ። የቐንየለይ። ሰላም ሰላም፣ ከመይ ቀኒኹም ኩልኹም ተዓዘብትና ናይ ስነ ጥበብ ሃገርና፣ ማለት ሃገር ኤርትራ፣ ብመስመር ዩትዩብ ትከታተሉና? ከምቲ ኩሉ ሻዕ ትህቡና ኮመንትስ ወይ ርእይቶታት ብጣዕሚ ኢና ነመስግነኩም። ብዛዕባ እዛ ብቐዳማይ ዘጋጠመት ሕጽር ኣቢልና ክንኣቱ ተኾይንና፣ እታ ናይ ቅሬታ ዝፈጠረትልኩም ንዓኹም ነገር ተልያ ኸዓ እታ ምሕራድ እያ። ኣብ ህልኽ ስለ ዝኣተና ኢና ክልቲኡ ጋንታታት ንሕና ክንሓርደለን ተኣሽሙ ምስ ገበርና እውን ከይነደንጉየን ስግኣት ገይረን ምገበርናዮ እውን ንኸውን ንኽእል ኢና። ሓቀይ ላሜክ? ምናልባት ንኽንዕወት ኢልና ኣብቲ ምሕራድ ግዜ ምወሰድና። ከምኡታት ገለ ስለ ዝሓሰባ እየን። ኦፍ ኮርስ፣ ይቕሬታ፣ ንሕና ንባህሊ ከነባላሹ ወይ ነቲ ባህሊ ስለ ኣፍልጦ ዝጎደልና ኣይኮነን። ኣጽኒዕናዮ ኢና፣ ሓቲትናሉ ኢና መጺና። ግን ኣብታ ናይ ሰዓት እቲኣ ብዘካ እቲ ናይ ውድድር መንፈስ ካልኣይ ነበር። ንዓኹም ንምዝንጋዕ ከኣ እቲ ናይ ውድድር መንፈስ ዝያዳ ክነዕምሮ ወይ ከነበርትዖ ደሊና። ፌክ ክመስል የብሉን። ናይ ብሓቂ ካብ ልብና ንገብሮ ከም ዘለናን ንዘናጋዕኩም ከም ዘለና ነዘናጋዕኩም ከነረጋግጽ ደሊና ነርና። ዳትስ ዋይ ከኣ ክዘናግዑ ምእንትሲ ኩሉ ካብ ልብና ንግበሮ ኢልና እቲ ውድድር ብብርቱዕ መንፈስ ወይ ብሓያል ናይ ውድድር መንፈስ ንገብሮ ነበርና። ግን ኮይኑ ቅሬታታት ፈጢሩ ኣብ ተዓዘብቲ። ሶ፣ ካብ ልቢ ይቕሬታ ግበሩልና። ዝኾነ ንዓኹም ንምትንካፍ ወይ ንዓኹም ንምንእኣስ ወይ ንዓኹም ንምሕራቕ ኢልና ንገብሮ ነገር የብለና ንሕና። ከምቲ ኩሉ ሻዕ ንዓኹም ከነዘናግዕ፣ ንዓኹም ኢንተርቴን ክንገብረኩም፣ ኩሉ ሻዕ ካብቲ ናይ ዝኾነ ናይ ሓሳባት ናጻ ንምግባር ብመገዲ ዩትዩብ ጌርና ንሰርሕ ሰባት ኢና። ከምዚ ኩሎም ብጾተይ ተኣኪቦም ዘለዉ ኸዓ ርሑስ በዓል ቅዱስ ዮሃንስ ይግበረልና ንኹልና። Thank you. ሰላም ሰላም ክቡራት ተዓዘብትና፣ ከመይ ትኾኑ? ብፍላይ ከኣ ተኸታተልቲ ፉርቲ ሾው። ከምቲ ኩለን ዘን ኣሕዋተይ ክብልኦ ዝጸንሓ፣ ኣብዛ ናይ ፉርቲ ሾው ማለት ከም ስራሕ ሓሲብና ሰሪሕናዮ፣ ኩላህና ከኣ ኣብ ሙድ ኣቲና ስለ ዝሰርሑ ነበርና። ቅድም ቀዳድም ግን ሶሪ፣ ምኽንያቱ እዚ ኣራኺቡና ዘሎ ጉዳያት ከማን ይቕሬታ ንኽንብል ኢልና ኢና ተራኺብና ዘለና። ይቕሬታ፣ ብጣዕሚ ሕማቕ ተሰሚዕኩም፣ ብዙሕ ኮመንት ዝጸሓፍኩምና ኣለኹም። ግን ኮመንት ከምዚ ይሃንጸካ እዩ፣ ምሽ ከምዚ ብዙሕ ነገር ንኽትሰርሕ ይደፋፍአካ እዩ ገለ። የቐንየልና ክንብል ንፈቱ። ካልኣይ ነገር ከኣ፣ ኣቐዲመ ኣብ ባስ እንዳኸድና ከለና ዝበልክዋ ዘረባ ነይራ። በጃኽን ብምሉእ ልብና ከምዚ ከይተሰከፍና ንስራሓዮ። ምሽ ከምዚ ምስኽኻፍ ወይ ከኣ ኣነ ክብረይ ክሕሉ ገለ መለ ገለ ከይበልናስ ንስራሓዮ ኢለ ነይረ። ከምኡ ኢልና ከኣ ስለ ዝሰራሕናዮ፣ ኩላህና ኣብ ሙድ ኣቲና ስለ ዝነበርና፣ ከምዚ ምቅድዳም ከኣ ስለ ዝነበሮ እዩ እቲ ጉዳይ ተቢሉ ማለት እዩ። ሕማቕ ተሰሚዕኩም እዩ። ኣብቲ ዝጸሓፍኩሞ ብዙሕ ኮመንት ሕማቓት ነይሩ እዩ። ብጣዕሚ ይቕሬታ ኣይትሓዙልና። ከምዚ ኮነ ኢልና ስለ ዘይገበርናዮ ከኣ ሶሪ ጋይስ፣ ይቕሬታ፣ ናይ ኩላቶም ወኪላ ከኣ ይቕሬታ ክብለኩም። ሶሪ። ሰላም ንዓኻትኩም ይኹን ኣብ ርሑቕን ኣብ ቀረባን እትርከቡ ክቡራት ፍቱዋት ኤርትራውያን። በቲ ደጋጠመ ኣብ ናይ ፉርቲ ሾው እዩ በዚ ኣጋጣሚ ተራኺብና ዘለና። ማለትሲ ኣብቲ ውድድር ናይ ውድድር መንፈስ ከነጸብቕ ክንብል እቲ ናይ በጊዕ ምሕራድ ብሊዱ ዝተፈጥረ ኣብ መንጎ ኣዋልድን ኣወዳትን ተገብረ ኮምፒቲሽን ንዕኡ ዝያዳ ንምሕያል ወይ ከምዚ ኣበርቲዕና እቲ ናይ ህልኽ መንፈስ ናይቲ ውድድር ንኽንገብር ኢልና ኢና። በዚ ኣጋጣሚ ይቕሬታ እንዳሓተትና ከም ኣወዳት ከማን መኸልከልናየን። ማለትሲ ኣነ ከማን ይብል ነይረ እየ። ማለትስ ክንርእየኪን ኢና እስከ ክትሓርዳ ክንርእየኪን ኢና ገለስ ይብል ነይረ እየ ኣነ ከማን። ከይዱ ከማን ሰዓረ ድዩ ወይ መን ምዃኑ ከማን ከይዱ ቸክ ገይሩ እዩ። ሕጂ ወላ ንዓና ወላ ኣይኣመናን ከማን ማለት እቲ ምሕራድ ገለ መለሲ እቲ ናይ ውድድር መንፈስ ግን ማለት እቲ ኒሕን ክንገብር ኣለና ብዝብል ገለ ነቲ ጸወታ ንምምዕራግ እዩ እምበር ኣትሊስት ነቲ ሃይማኖት ወይ ነቲ ባህሊ ክብርታት ናይቲ ሕብረተሰብ ንምትንካፍ ኢልና ኣይኮናን። ዓበይቲ ሰባት ይቕሬታ ደጊመ ደጋጊመ የቐንየለይ። ሰላም ሰላም፣ ኣብ ኩሉ ኩርናዓት ዓለም ትርከቡ ኤርትራውያን ኣሕዋትና፣ ኣብ ዘለኹሞ ሰላምን ጥዕናን እናተመነኹ፣ ርሑስ በዓል ቅንያት በዓል ክኾነልኩም ይምነ። ቀጺለ ኣብ ዝሓለፈ ዝገበርናዮ ናይ ፉርቲ ሾው መደብ ናይ ቅዱስ ዮሃንስ፣ ንሕና ብጽቡቕ መንፈስ፣ ብሕጉስ ናይ ውድድር መንፈስ ዝነበሮ፣ ንዓኹም ከነሐጉስ፣ ኢንተርቴይንመንት ክንገብር ንዓኹም፣ ከምኡ እዩ ነይሩ ሓሳብና። ግን ናይ ኣጋጣሚ ኮይኑ፣ ኩሉ ግዜ ኣብ ስራሕ ዘጋጥም ነገር፣ ንዓኹም ዘይተዋሕጠልኩም ነገር ኣጋጢሙ ማለት እዩ። ይቕሬታ ክንሓትት ንደሊ። ንሕና ካብ ባህልና፣ ሃይማኖትና ካብኡ ክንወጽእ ኣይንደልን ኢና። ኣብኡ ኢና ንነብር፣ መሃርቲ ክንከውን ኢና ከኣ ንደሊ። ስለዚ ይቕሬታ ንሓትት። ሓንቲ ግን ክትርድኡልና ንምሕጸነኩም ኩላትና ማለት እዩ። ኩሉ ንገብሮ ንዓኹም ከነሐጉስ እዩ። ንዓኹም ዝኾነ ነገር ክስምዓኩም የብሉን። በቃ ክትርድኡልና ማለት እዩ። ስራሕ እዩ፣ ዘጋጥም ነገር እዩ። ይቕሬታ ሓቲትና ኣለና። ሰላም ንዓኹም ኣብ ርሑቕ ናብ ቀረባን ትርከቡ ኣሕዋትና። ናይ ፉርቲ ሾው ኢና ክንዛረብ ኣብታ ዘጋጠመት መደብ ማለት እዩ። ቁሩብ ድያ ዓባይ ቂር ዝበለትኩም ነገር ኣላ። ንሕና ንውድድር ካብ ልብና ናጻ ናይ ምዃን እዩ እምበር ንሓደ ነገር ንኸነካትዕ ወይ ካልእ ነገር ንኸነምጽእ ኣይኮነን እቲ ዕላማ። ንዓኹም ንምሕጓስ ዝሓለፍናዮ መሰናኽል ሽዑስ እቲ ጸጽቡቑ ደኣ ኣውጻእናዮ እምበር እቲ ዘጋጠመ ሽዑስ ዓቢ ነገራት እዩ ነይሩ። ግን በቃ ከምዚ ክትሕጎሱልና ኣለኩም፣ ክጽብቐልና ኣለዎ እቲ መደብ። ምሽ ብሓንሳእ ንኽንውዕል እዩ እቲ ዕላማ እምበር ካልእ ኣይኮነን ነይሩ። ሓቂ ደ ጋይስ? እዚ እቲ ኣርቲስት በቃ ነንሕድካ ንምፍቓር፣ ካልእ ነገር ሓሊፍካ ጽቡቕ ምግባር እዩ። ከምዚ ንኸጋጥም ኣይሓሰብናዮን። ግን ኣብ ጽቡቕ ነገርካ ሕማቕ ኣሎ ኩሉ ግዜ። እንዴ ኣነ እታ ኩነታት ክትዕዘብዋ ደሊ በቃ እቲ ዝሓለፍናዮ ክንደይ መዓልቲ ነይሩ፣ እንታይ ነገር ገጢምና። ሕጂ ኸኣ ምሳኹም ክንመላላእ እምበር ክንተሃላለኽ ወይ ናይ ክትዕ ነገራት ክንፈጥር ኣይንደልን ኢና። ንሕና ምሳኹም ንስኹም ምሳና ክትኮኑ ኢና ንደሊ። ካባይ ጀሚርካ፣ ካብ እዞም መሳርሕቲ ጀሚርካ ናይ ብልብና ይቕሬታ ክንብል ንደሊ ማለት እዩ። ኣብዚኣ ቀይምና ኣለና፣ ኣብ ካልእ ብጽቡቕ መደብ ከነቕርበልኩም ኢና ንደሊ። ሊዱ ኸኣ ከምኡ ካባና ርእሳ ተፈልዩ ነንሕድካ ክትዕ ኣይኮነን ነይሩ። እንታይ ደኣ በቃ ከምቲ ዝበሎ ሰዓረ ምቅልጣፍ ንምጽባቕ በቃ ንዓኹም ነቲ ሓደ መደብና ንምርካብ እዩ ነይሩ እምበር ንዝኾነ ነገር ሃይማኖት ንምቕያር፣ ሕጊ ንምቕያር ኣይኮነን። ከምኡ እውን ኣይኮናን። ሓደ እዩ እምነትና፣ ሓደ እዩ ሃይማኖትና። በቃ ነዚ ኢና ኸኣ ንሰርሕ። እዚኣ ክብል ደሊ። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክሕንጥቓ። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክሕንጥቓ። እሞ በሉ ክቡራት ተዓዘብትና ኣለኹም ዶ ምሳና? ኦኬ፣ በሉ ፍርቱ ኣሎ ዶ እቲ ስእልታት ሽዑ ነበረ ቀቅድሚ መዓልቲ? እንታይ እስከ ንክትኣምኖ ዋላ እንዲ ደጸግመካ ናባኹም ተቖሪጹ እቲ ጸጽቡቑ ፓርት ጥራይ ኩሉ ሻዕ ድሓልፍ ከምኡ እያ ሓሊፋ። ሰለስተ መዓልቲ ኢና ተመላሊስና ናብቲ በረኻ ክንስእል። ኣብታ ቀዳመይቲ መዓልቲ ኣብታ ብፍላይ ምሸት ሻዕ እሳ እኳ ኣይትደገም። እሳ ንጸላኢኻ ከማን ኣይትርከቦ። እውይ ማይ ሃሪሙ ንብረት ከብጽሑ ኢሎም ምስ ከዱ በቲያ መኪና ንሕና ኣብኡ ማይ ሃሪምና ደሓር ቴንዳ ጥራይ እያ ነይራ። ነዛ ቴንዳ በርባዕተ ወገን ሒዝና ላሜቃ ዝብኢ ኢሎም ኣፈራሪሖሞ ገለ ዘየለ ቁሪ ኣትይዋ ሊዱ መስክነይቲ ገለ እዋይ ሽዑ ድዋዕዋዕ ድበልና እወ እቲ ገልጠምጠም ዶ መሰናኽል ጥራሕ ዲዳ እባ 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 ኣነ ሰኪሐ። ሎማዓንቲ ከመይ ትሓስብዋ? ብጣዕሚ ተሓጒሰ ኣለኹ ኣነ። ኣዛረብኒ። እዛ ክትከውን ዘለዋ ነገር ማለት ሰማይ ምህራሙ ይደልያ ነይረ። እዋ። ኩሉ ሰብ ኣብዚ ዘሎ ከምኡ ምዃኑ ብጣዕሚ የሐጉሰኒ። እዋ። ደፍርሓኒ ዘሎ ዝብኢ ወይ ካልእ ነገራት ንኸይመጽእ እዩ። ኣብ ፉርቲ ሾው ከኣ ባዕላ እንታይ ተቕርቦ ኣብ ሜኪን ይኹን ካልእ ነገራት ናብኣ ከሰጋግረኪ እዩ። ብጣዕሚ ግን ሕጉሰኛ እየ ሳንዋይት ዓይነይ። በቃ ሕራይ፣ ሕራይ። ብጣዕሚ እየ ደመስግነኪ። ይወልካ። መጽለሊ የብላ፣ ገለ የብላ፣ ኣብታ ጥራሕ ጎልጎል። ኣብዛ ዝባና እሞ ኸዓ ብጀካ እተን ተኸዲንናየን ነበርና ጨርቂ ድንድርቦ ክዳን የብላ፣ ገለ የብልና። ቴንዳ ነይራ ኣጋጣሚ ኮይኑ፣ ቀዳድ ከማን ነይርዋ እዩ ብብዝሒ። ካብ ቴንዳ ክትብላስ እንታይ መዝቆቕ? መንፊት ገብፅላ ቀልል። እታ ቴንዳ። ናይ ገዛና ቴንዳስ መስቆቕ። ናይ ገዛኦም ድዩ? ኣይትሓስለይ። ተማዊተ እኮ ጭድዕ እኮ የምፅዮ። ኣታ ኣይትንገሮም፣ ሰምዑና ኣለዉ ግደፍ። ኣታ ነጊሮም በል፣ ሰሚዖማ። ደሓን፣ ደሓን። ሽዑ እታ ቴንዳ መቸስ ገቲርናያ ከምዚ ሒዝናያ በቲ ጫፍ ጫፍ ገለ ክነፅለላ ኢልና። በቲ ታሕቲ ተኸፊቱ ምርካብ ማይ ንፋስ ኩሉ ኣትዩ ጭቃ። እንድዒ፣ ባ፣ ንፅባሒቱ፣ ሽዑ ምሸት በቃ እናተራገምና ኢና ኸይና፣ ነንሕድና ፀርፀር እናበልና። ገለ ግን ፍቕሪ እዩ ኩሉ ዝፈጥረልካ። ናይ ብሓቂ። ንሽዑ ኢኻ ተማርር ገለ ከምዚ ገይረ በቃ ብሰንኪ ኣይምለስን እየ ናብዚ ቦታ ትብል እምበር። ሕጂ ንዕለል ኣለና ማለት። እው ንዕለል ኣለና። ንጽባሒቱስ ብጣዕሚ ኣነ ከምዚ ምሽ ተሃዊኸ ነይረ ንኽመጽእ ከማን ናብቲ ቦታ። ብንግኡ ክዳን ሓበሻይ ተኸዲነ፣ እምዚ ኢለ ክጽበ። ብኣይ እንዲኹም መጺኹም፣ መወዳእታ እኮ ኢኹም ንዓይ ፒክ ጌርኩም እዩ። ኣነ ናተይ ፎልት ኣይኮነን። ኣታ ካልእ ትዝክሮ ንገሮም። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክሕልጥኻ። ሃንሰይ መስቀለይ ጥቓ ጥቓ ሃበኒ ሽቶለይ ክሕልጥኻ። እዋይ፣ ኣነ ዝዝክሮ ልዕሊ ኩሎም እዩ ተበልኩስ እንድዒ። እቲ ምንታይ ኬፍ ነይርዎ እሶም ክዕዘብዎ ገለ። ኩሎም ኣብ ከቢድ ቃንዛ፣ ሻቕሎት፣ ታሕጓስ ዝዓብለሎ፣ ንኣሕዋቶም ሓቒፎም ኮፍ ዝበሉ ገለ ከምኡታት እዮም ነይሮም። እንተ ኣነ ግን በይነይ ነይረ እብለኩም። ኣብቲ ኩነታት ክገብራ ዘለኒ እዛ መዓልቲ እዚኣ ኣይድገምን እያ። ማለት ኣይትድገምን እያ ከማ። ፍሉይ ነገር ሕማቕ ይኹን ጽቡቕ ነገራት ኣይድገምን እዩ። ታውን ከሳረ። ምሳይ ዘሎ እቲ ቪድዮ እነግር ኣለኹ ኣነ። ካብኡ ክገብራ ዘለኒ ኢለ እዚኣስ ክትምላእ ኣለዋ። በቃ የዕሊልካ ክትገልጻ ኣይትኽእልን ኢኻ። ተዓዚብካ ክትገልጻ ኣይትኽእልን ኢኻ። እንታይ ደኣ እዚኣስ ከምዚ ብሓባር ክንሪኣ ኣለና ኢለ ሓሲበ። ሽዑ፣ እታ ካሜራ ምስ ወላዕኻ ምስክነይቲ ሊዳ ሓፍትና፣ በዝን በዝን ውግኣት ኣትይዋ። ቃንዛ በቃ ኣይነበረትን። ብዓቢኡ ሕጂ ቀልጢፍና መደብና ክንውድእ ኢልና ስለ ዝሓሰብና ዝኾነ መግቢ ገለስ ኣይተማላእናን። ሓቂ እንዴ? ማለት እቲ ፕላንሲ ከምኡ ኣይተሰርሐን። በቃ መግቢ ስለ ዘይተማላእና፣ ክንውድእ ኢልና ስለ ዝሓሰብና ከድና። ከም ዝሓሰብካዮ ኣይኮነን፣ ከም ዝገጠመካ እንድዩ። ልክዕ ንሕና ምስ ከድና ማይ ጀሚሩ፣ ቁሪ፣ ንፋስ ኣይርድኣንን እዩ፣ ሰጣሕ ጎልጎል እዩ፣ ትጽግዓሉ ኣይነበረን ገለ ብኹሉ እዩ ዝጻወተልካ። ጥሜት ነይሩ፣ ገርመኩም። ጥሜት እንድዒ፣ ኣነ ክገልጾ ኣይክእልን እየ። ዝተሰማዓኒ ነገር ይዛረብ ኣነ። ሕጂ ሽዑ መስክነይቲ ከከብደኻ እያ ነይራ። ሓወይ ሓፍትኻ ከማን ኣይነበረን ዝከረኒ፣ ሊዱ ባዕላ በዚኣ ዕፉን በዚ ተጸጊዐን ደድሕሪ ክለና ገለ ዝብላ ነይረን። ኣነ ዕዘብ እየ ዘለኹ መስክነይቲ። ካብኡ ሶላ ሓፍትና ኣምጺኣ። ሕምባሻ ነይሩ ፍርቱና ክተብልዓና ኢላ ዘይኮነስ ነቲ መደብ ዘምጽኣቶ እዩ። ሓቂ ክዛረብ ማለት እየ ኣነ። ሓቂ እንዴ? ልክዕ እሳ ፍርቱና እዚኣስ በቃ ነዛሩ ኢልና ፍቓድ ምስ ሓተትና ውሰዳ ምስ በለትና ኣብ ማእኸል ከምዚ ወይ ኑቴላ ወይ መዓር ወይ ሜሚላታ ኢኻ ትእትወሉ። ንሕና ግን እንታይ ጌርና ሶሊ ሓሳብ ዘምጻታ? ኣዶ ቆልዓ ኩሉ ግዜ ከምዚ ብልሓተኛ እያ። ሽኮር ጌርና በጺጥናሲ ዘይንልኸያ። ኣነ ሕጂ ክበልዕ ኣይክእልን እየ እዛ ሽኮር ገለ ትብላ ዘላ። እንት ሽዑ ግን እታ ዝበለጸት መግቢ ኣብ ህይወተይ ኣባላልዓ ኣኽፊኤላ፣ ብኡ እውን ኩሎም መጺኦም ገለ ኣኾልስና ገለ ከምኡታት ሓሊፉ። እወ። እወ። መዓር ልዕሊ መዓር እያ ነይራ ኣብ ሽዑ እዋን። ድሕሪኡ ከምኡ ማይ እናተሃረመ ገለ ነቲ ሞራል ሰብ ንኸይስበር ከኣ ደርፊ ወሊዕኻ ጓይላ ምስዕሳዕ ገለ ነይሩ። እቲ ቪድዮ ኣሎ በቃ ነጸላ ኣነ ጃኬት ተኸዲነ ገሊአን በታሽ ምኾይነን ምሽ ከምቲ እቲ ሰብ ከይደሃል ኢሎም ብዓብዩ እቲ መደብ ንኸይዝረግ ገለስ ነይሩ ሓጎስ ዝክሮ ትስዕስዑ ገለ ነይርኩም። እዚ እውን ተመሊኡ ኣሎ ማለት እዩ። ካብኡ እታ ቴንዳ ገለ ዝበልክያ እንድዕናታ ከማኣ ካልኣይ የለን። ብጣዕሚ ቁሪ፣ መኪና ኣይነበረትን፣ ዝረድኣካ የብሉ ገለ። ላሜክ ዝብኢ ኮና ኣፍሪሕዎ፣ እታ ህይወተይ ኣፍሪሓቶ ብጠቕላላ። ሕጂ እዚ ነገራት ኣሎ፣ በቃ ጥዑም እዩ። ኩላህናሲ ኣብ ሓደ ስራሕ እኮ ተስራሕና፣ ኣብ ውሽጢ ግን ኣይንፋለጥና ነርና፣ ምስለኒ ከም ዝርድኣኒ። ብደገ ገለ ሄይ ገለ ነርና። ሽዑ ግን ኣሕዋት ጌርና። ሓቀይ ሶሊ፣ ምሽ፣ ማስ ብጣዕሚ ኣሕዋት ኮይና፣ ሰለስተ መዓልትስ ነቢርናየና። ንሕና ኸኣ ተወዳደርቲ ኣይኮናን፣ ተመላላእቲ ኢና፣ ከምቲ ላሜክ ሓውና ዝብሎ ማለት እዩ። ክንመላላእ እየ ዘለና፣ ኣይንወዳደርና። እዛ ኣጋጣሚ ሕጂ ብዙሕ ነገራት በቲ ንዓኹም ዘቐይም፣ በቲ ነገራት ጽቡቕ መደብ ነይሩ ገለ። ብዙሕ ነገር ነይርዋ እንዲ፣ ኣብ ጽቡቕ ነገር እዩ ኸኣ ከም ዝርከብ መስለኒ። ብዓብዩ ልዕሊ እቲ ስራሕ ዝተዘርግሐ ዘይኮነ፣ ታሕዋት ኮይንናያ ዘለና እያ ትዓቢ። ከምዚኣ ኣጋጣሚስ ኣይትድገምን እያ። እዚ ነገራት ኣይድገምን እዩ። እዋይ፣ ክቡራት ተዓዘብትና፣ ዘሕለፍናዮ መቸም ከምዚ ኢልና ኮፍ ኢልና ክነዕልለሉ እንድዒ፣ ናይ ኣምላኽ እዩ፣ ናይ ብሓቂ እዩ። በቃ፣ ከመይ? ትዳፋነቑ ዶ ኣለኹም? ብዙሕ ነገር እዩ ሓሊፉ። በቃ፣ መጀመርያ መዓልቲ ስእሊ ምስ ወፈርና ንበረኻ ኢና ወፂና መጀመርታ። መዓት ዕንቅፋታት እዩ፣ በቃ፣ መዓት መኻልፍ እዩ ነይሩ። እዚ ከምዚ ኢልካ ኮፍ ኢልካ ክትሪኦ ምሽ ደስ ዝብለካ፣ ግን ብድሕሪት መዓት እዩ ዘሎ ዘይተራእየ። መጀመርያ መዓልቲ ከምዚ ማይ ሃሪምና ከይሰኣልና ኢና ተመሊስና። ዋላ ሓንቲ ከይገበርናስ ኣብቲ በረኻ ውዒልናስ መጺና። ክንጅምር ንብል ማይ ይሃርም፣ ብርቱዕ ማይ ይጅምር፣ ንፋስ ነይርዎ፣ ቁሪ ገለ። መዓት መኻልፍ እዩ ነይሩ ተን ሰለስተ መዓልቲ መቸም። ካልኣይ መዓልቲ ከኣ ከምኡ ጀነሬተር ባላሽወና፣ ብፍላይ እታ ናይ መጋርያ ዝነበረት ከኣ ፍልይቲ ነይራ። በቃ በረኻ ውዒልና ናብዚ መጺና እታ ናይ መጋርያ ክንሰኣል ምስ በልና ከኣ ጀነሬተር ትባላሾ። ሰዓት 1ን ፈረቓን ገለ ኣውታት ኢና ጀሚርና መስለኒ። ክንደይ ነይሩ? እዋ፣ 11? 11 ገለ ነይሩ። ናይ መጋርያ ክንጅምር ከለና ማለት እዩ። ናይ መጋርያ ኢልና ክንጅምር ግን ሰዓት 6 ኮፍ ምስ በልና ኢና። በቃ ጀነሬተር ትባላሾ፣ በቲ ገለ፣ በቲ ቁሪ ኣቲና ገለ፣ ግን ጽቡቕ ከምዚ ምሻሎ መወዳእትኡ ከምዚ ምዃኑ ደስ ዝብለካ። ኣብኣ ከለኹ ክምልኣላ ንሸዊት። ሰዓት 11 ለይቲ ስእሊ ምስ ጀመርና፣ ልክዕ ሰዓት 3 ናይ ለይቲ ወጋሕታ ካልኣይተን መዓልትስ ኣርኪባሃና ማለት እዩ። ቅድሚኣ ዝነበረት መዓልቲ ጀሚርናስ ካልኣይተን መዓልቲ ኣርኪባሃና ኣብ ሓንቲ መዓልቲ ስእሊ ማለት እዩ። ሰዓት 3 ወዲእና ናይ ለይቲ፣ ኩላ ሰብ ሓንቲ መኪና ስለ ዝነበረት ገገዝኣ ክትበጽሕ ክትክድ ኣለዋ። ብዝቐረቡ ከም ዝበሎ ላሜክ ሰዓት 2 ገዝኦም ኣትዮም ይኾኑ እዮም። 3፣ 3፣ ናተይ 3 እያ። ሰዓት 4፣ 3 ተወዲእና ሲ፣ ኦረይ 3 ወዲእና እንዳ ተበጊስና ኣለና፣ ሰዓት 4 ኮይኑ ኣሎ ማለት እዩ። ገዝኦም ሰዓት 4፣ ዝቐደመ ሰዓት 4 ገዝኡ ኣትዩ ኣሎ። እታ ዝደሓረት ከዓ 5ን ፈረቓን ኣትያ ኣላ ማለት እዩ። ዘሐጎሰኒ ከምዚ ኩላ ሰብ ኣብ መኪና ደቂሳ እያ። ፊሊ ፕሮዳክሽን ማናጀር ሊድያ፣ በፂሕኪ ኣለኺ ንዕ ውረዲ። ኩላ ሰብ ደቂሳ ከላስ ሊድያ ንዕ በፂሕኪ ኣለኺ ንዕ ውረዲ። ከምኡ እናበለት እያ ወሪዳ ኩላ ሰብ። ፎተሪኖ ፊሊ። ፎተሪኖ ፊሊ። ሽዑ መሊስና ንፅባሒቱ ሰዓት 6 ተሲእና። ሽዑ ማለት እዩ። ሓንቲ ሰዓት ኣዕሪፍና ሰዓት 6 ንጎ ከዓ መሊስና ተራኺብና። ደሐጎሳኒ ናይ ኣዋልድና ማለት እዩ። ናይ ንግሆ ሜክኣፕ ክገብራ ስለ ዘለወን በጃኽን ሓደራኽን ምስ ሜክኣፕክን ሕደራ ተባሂለን። መን እያ ከምኡ ኢላ? ኣነ እየ ነይረ መውፅኢት ሓሳባት ኣነ እየ ነይረ። ሕሰብዎ፣ ምሽ ከምዚ ምስ ሜክኣፕ ኩሉ ሰብ ክድቅስ፣ ተኳሓሒለን ገለመለ ገለ ኣለዋ። ከምዚ ዓይነት ደቂሰን ማለት እዩ። ዓይነ ጥራይ ተዓሚታ ምንቅስቓስ ዘይነበረታ። ንፅባሒቱ ኩላተን ከምኣ ኢለን መፅኤን። ቁሩብ ምትዕርራያት ነይርዎ። ኣተዓራሪና ከዓ ሽዑ ስራሕና ንበረኻ መፂና ማለት እዩ። ንበረኻ መፂና ከዓ ብዙሕ ስራሓት ኣሳሊጥና ከድና። እዚ ኣይትርስዓንን እያ። ልክዕ ከምታ ዝበልዋ ከዓ ናይ እቲ ኣብ በረኻ ማይ ምስ ሃረመና መጀመርታ መዓልቲ ስእሊ ከይሰኣልና ኢና ተመሊስና። ማይ ምስ ሃረመና ከም ንብረት ኢና ቴንዳ ተሸፊንና ኣብኡ ከለና። ብዘለናዮ ኮፍ ኢልናስ ቴንዳ ተሸፊንና። ከም ዝበለቶ ገሊኣ ናይ ጓላ ናይ ደቃ ትሓስብ፣ ገሊኣ ቁሪ ኣትይዋ ተሸቑሪራ ኮፍ ኢላ። ኣነ ጥራይ ፋን ነይረ ምስ ላሜክ ሓወይ። ብሉቱዝ ወሊዕና። ዝብኢ ጥራይ ኢኻ ኣፍሪሕና እምበር ካልእ ዝብኢ ኸኣ የፍርሕ እዩ። ዋ፣ ትፈልጥዎ ኢኹም። ብሉቱዝ ወሊዕና ንስዕስዕ ኢና ነይርና። ኣነ ላሜክ ሓወይን ዋላ ሓንቲ ዘይዓጀበና። እዚ እንድዒ ኣይርስዓን እዩ። ብጣዕሚ ሰለስተ መዓልቲ ሙሉእ ኢና ብሓንሳብ ነይርና። ኣይርስዓን እዩ። ኣይዞይ። ከምዚ ክብልዎ ዝጸንሑ ኩሎም መቸም ዳርጋ ተነኺፎሞ እንድዮም። እታ ፕሮጀክት ካብ መሰረቱ ፍርቱና ክትነግረና ከላ ንሓንቲ ክልተ መዓልቲ ተወሰደት፣ ክልተ መዓልቲ። እታ ካልኣይቲ መዓልቲ ከማን ፍርቂ መዓልቲ እያ ክትወስድ ገለ ብኸምኡ ኢና ተረዳዲእና ነታ ስራሕ ክንሰርሓ። ደሓር ኣብ መንጎ ከምዚ ኣዴኻ ከም ዝለኣኸትካ ደይኮነስ ዕዳጋ ከም ዝጸንሓካ ድዩ ዝበሃል? ዘይሓሰብናዮ ኣጋጣሚ እዩ ኣጋጢምና። ንሰለስተ መዓልቲ ዝቐጸለ መደብ ከይዱ። በቃ ሰለስተ ሙሉእ መዓልታት ከማን እንኮላይ ለይቲ ሓዊስካ ኮይኑ። እቲ ዝገርመካ ነገር፣ ኣብታ ቀዳመይቲ መዓልቲ ሰንበት ትኹን ኢልና ናብታ ቦታ ምስ ከድና ከምኡ ዓይነት ማይ የለን። ብጣዕሚ ብርቱዕ ማይ ሃሪሙ ብምሉኡ ዕንጨይቲ መሽምሹ፣ ኣቑሑት ኣብ ዘለዎ፣ ወላ እቲ ስፈ እኳ እዩ መሽምሹ፣ ሪኢኽኖ ዲኽን? ወላ እሱ እዩ መሽምሹ፣ እቲ ቅጫ ገለ ኣብ ዘለዎ እዩ ገለ፣ ኩሉ ነገር ሕውሱስ ኢልና ገለ፣ ንፋስ ነይሩ ገለ። ኣነ ክሳብ ጎነይ ዝዕበስ እየ ኮይነ መወዳእትኡ። ወይ ይቕሬታ፣ ኣግዲዐኩም ዶ ኸውን? ኣግዲዐኩም ድየ? እወ፣ ማለት ክንሰርሕ ኣይከኣልናን፣ መደብ ኣብኡ ከሎ እዩ ተሰሪዙ። ግድን ነታ ካልኣይቲ መዓልቲ ክንምለሳ ነይርና። ሕጂ ኩሉ ሰብ ከኣ ካልእ ስራሕ ኣለዎ፣ ውልቃዊ ህይወት ኣለዎ፣ ሰብ ሓዳር ኣለዎ ኣብዚ ምሳና፣ ብዘይ ብኡ እውን ናይ መንግስቲ ስራሕ ኣለዎ፣ ካልእ ነገራት ውልቃዊ ህይወት መደባትካ እውን ኣለዎ። ንጽባሒቱ ኢልካ ክትሕዞ ትኽእል መደብሲ ነይሩ እዩ። ኩላህና ካንስል ጌርና ንዑ ማለት እዩ። ሙሉእ መዓልቲ ከም ንውዕል ተረዳዲእና ከኣ ጀሚርናያ። ነታ ካልኣይቲ መዓልቲ ማለት እዩ። ሽዑ ኣብቲ ምሸት መቸም፣ ከምዚ ክብልዎ ዝጸንሑ ከቢድ ማይ ሃሪሙ ኣብ ሽግር ገለ ኢና ነይርና። ላሚኮ ክሳብ ሕጂ እየ ተቐይመሉ ደለኹ፣ በዲልኒ እዩ ሽዓ ምሸት። ምስታ ከምታ ዝበለታ ጥሜት ነይሩ። እታ ቅጫ ብሽኮር ኣነ በጽሓትንን፣ በይኖም እዮም በሊዖማ። ግን ኣብቲ ንኸብደይ ክዕንግል ኢለ ዝምእረሉ ነበርኩ፣ ሓንቲ ዕፉን ረኺበ እንዳጠበስኩዋ ከለኹ፣ ላሜክ ኣብታ ምውዳኣ ከብስላ እኮ ክንደይ ሰዓት ይወስድለይ፣ ማይ እንዳሃረመ ነተን ሓዊ እንዳሓለኹ እየ ከምቲ ስራሕ ገይረያ። ደሓር ላሜክ ኣምጽእ ኢሉ ኣብ ቋሕሰም ሒዙ ሃዲሙ። እዚ ኩሉ ጠቢሰ መቸም ብጥሙይ ከብደይ ብቁሪ እንተሃረምክዎ ጎነይ ሕማቕ ኣምሲታ ምሸት። ንጽባሒቱ፣ ዝበለጸ ነይሩ። ቁሩብ እውን ማይ መጺና ነይሩ ኣጋጣሚ። ግን ብዝከኣልና መቸምሲ ክትጽብቕ ጽዒርና ኢና። ክሳብ ለይቲ እዩ ኮይኑ እቲ ዝኸፍአ። ኣዶ ቆልዑ ሽዑ ዘረባ ጀሚረን፣ ኣብ መኪና ምስ ደየብና ንገዛ ምኻድ ኢለ ዘልቀሳ ነይረን። ማራ ድያ መስሓቕታ መን ክነግሮም ዶ? ባዕለይ፣ ባዕለይ። እንታይ ጌራ? ባዕለይ። እንታይ ጌራ ሶለና? ሶለና ኣዶ ቆልዓ፣ በዓልቲ ሓዳር ኣዶ ቆልዓ እያ። ሕጂ ንእሽተይ ቆልዓ ኣላታ፣ ጓል 1 ዓመት። ሕጂ ምስ ኣብ ገዛ ገዲፋታ ሙሉእ መዓልቲ ምሳና ከምዚ ክብለኩም ዝጸናሕኩስ ሙሉእ መዓልቲ ምሃ ትጠቡ ቆልዓ ገለ እያ። ኣብታ ምብጻሕ ምስ ኮነ፣ ቅድም ንዓይ ተብጽሑኒ ኢላ ትሕብር። ተቐዳዲማ፣ ጓለይ ገዲፈ፣ ቅድም ንዓይ ኢኹም ተብጽሑኒ ገለ ገለ ኢላ ትጅምር። ሕራይ ኢልና ጸጥ ኢላ እታ መኪና ትኸይድ። ኣብ መንጎ እሞ ንብረት ዝራገፍ ኣለና፣ በዚ ከነብል፣ ኣነ፣ ኣነ፣ ጓለይ፣ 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 በጃኹም፣ ኣነ፣ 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 ዓኽ፣ ኣነ፣ ጎረቤት ኣኽብሉኒ፣ ኣነ። እዚ ኩሉ ሰብ ሞይቱ እዩ ብሰሓቕ። ብዘይ ልብና ቅጭ መጺና ከምዛ ዘይነበረስ ሞይትና ኢና ብሰሓቕ ገለ። እቲ ሞመንት ማራ እዩ መዘናግዒ ነይሩ። ሓቂ ዘረባ እንድዒ ፍሉይ ሽዑ ከማን ተዘክሮ እዩ። ንሩታ ኢና ኣብጺሕና ቅድም። እወ፣ ንሩታ ከኣ ኣብጺሕና ዝገደደ ብኸት ወሲኻ። ኤይ፣ ኤይ እናበለት ጓል ኣብ ገዛ ሳብ ኣብ መኪና ብኣውያት በጽቢጸና ናብ ሲን። ግን ብጣዕሚ ጽቡቕ መደብ እዩ ነይሩ። በቃ እንድዒ ካልእ ግዜ ከኣ መሊስና ከምዚኣ ኢልና ተኣኪብና ንሰርሓ ንኸውን። ኢንሻላህ። ካልኦት ካልእ ተዘክሮ ዘለኩም ከኣ ዕድል ክንበኩም። እዋይ፣ ብዙሕ እንድዩ ነይሩ። ምሽ ከምዚ ኣርቲስት በቃ ፍቕሪ እዩ። ምስ ተራኸብካሲ እቲ ዘሕለፍካዮ ሽዑ ምሸት ትርስዖ ንጽባሒቱ። እቲ ሰንበት ምሸት ኣነ እዚ ኩሉ ማይን ገለ ምስ ሃረመና ኣብ ቅድሚ ኣምላኽ፣ ኖ፣ ኖ፣ ኣይመጽእን እየ ኢለ። ሽዑ ኣይበኸኹን፣ ኣይበኸኹን ኣነ ሽዑ። ግን ኣይመጽእን እየ በቃ፣ ጽባሕሲ ኢለስ ማራ ሓሪቐ። ኖ፣ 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 ሽዑ ኣይበኸኹን ላሜ። ኣነ ማስ በኸየ መሲልኩም፣ ጓለይ ገዲፈ፣ እታ ናይ መወዳእታ መዓልቲ ዝነበረታ፣ መወዳእታ እንድያ ነይራ፣ ምሽ ጋይስ? ሽዑ መዓልቲ ቀዳምነት ኢኹም ኢለዮም፣ ከምዚ ሊዱ ክትገልጾ ዝጸንሐት። ንዓይ ኣብጽሑኒ በጃኹም ገለ ኢለዮም። ሙሉእ መዓልቲ ገዲፈያ ውዒለ። ለይቲ ኮይኑ እዩ፣ ወጊሑ እዩ ኦሬዲ። ሰዓት 4 5 ተኾይኑሲ፣ ካልኣይ መዓልቲ ኣርኪቡ እዩ። ሕጂ ምሽ፣ በቃ እታ ቆልዓስ ከመይ ኣላ፣ ብኣ ጥራይ ድሓስብ ነይረ። ርእሰይ ኣይነበረን ምሳይ። ሕጂ ዋላ ክበኪ ከለኹ ኣይተረድኣንን። ፈጺሙ ኣይተረድኣንን። ንፍርቱና ነጊረያ፣ ንፊሊ ነጊረዮ፣ ሃራ ኢሎምኒ። ንሊንዱ ነዚኣ መን እያ? ሩታ ድያ ነይራ? ሩቲ። ንሩት ከነብጽሓ ኢና ምስ በሉ፣ እውይ። ኣነ ንዓይ ክበጽሕ እየ ዝጽበ ዘለኹ። እሞ ኸኣ ካብ ናይ ኩሉ ሰብ ገዛ ኸኣ ናተይ ይቐርባ ኢለ ኸኣ በቃ ቀዲመ እየ ሓቢረ። ንኹለን ኣትን በጃኽን ኣነ ቀዳምነት ክበጽሕ ንዓይ ምሻሎ፣ ኣነ ዶ ቆልዓይ ገለ ኢለየንሲ፣ ሕራይ ገለና ንበዓል ሊዱ ነይራ ናብ ጥራይ። ተገምጢሎም ከ ደኣ ናብ ሩት ከብጽሕዋ። ግን፣ ከምዚ ምሽ ኣብቲ ሽዑ ሰዓት እንታይ ኢኻ? ነናትካ ጥራይ ኢኻ ትሓስብ። ናይ ብሓቂ እየ። ናይ ገዛኻ እዩ ዝረኣየካ። ኣጆኺ፣ ኣጆኺ፣ እሞ ከቢድ እዩ ኸኣ። መንገዲ ግን ሩት እያ። ናይ ሽዑ እኮ ምሽ ከምዚ ሓሲብካ ተምጽኦ ኣይኮነን። ባዕሉ እዩ ዝመጸካ በቃ። ሓሪቐ፣ ሳን ነይራ ኣብ ጥቓይ። ሳን ነይራ ኣብ ጥቓይ። ሶሪ ተኾንኪ ትብለኒ። በጃኺ ስቕ በሊ ትዛረብኒ። ኣቲ ተኾንኪ ሶሪ ትብለኒ። በጃኺ ኢለ ክስቕ በልኒ። እሞ ሙሉእ መዓልቲ ጓለይ ገዲፈስ ሓዲረ እኮ እየ። ውይ፣ ኣነስ እንታይ እየ ዝገብሮ? ገለ ጥራይ በቃ ድብል። ኣማሪረ ወዲ። መሊሳ ኸ፣ መሊሳ ኸ፣ ስቕ ትብል። ሃንደበት ሽዑ ስቕ፣ ድኸይድ ኣለና ምሽ ስቕ ትብል። ኣነ እታ ስምዒት። ዝጅምር ከዓ ሽዋ። እታ ስምዒት ሓቃ እንድያ፣ ሓቃ ኣላ። ከምዚ ወሊድና ኢና ሕጂ ስለ ጨከና ኣይኮና ንሕና ከማን ቁሩብ ስለ ዝጎበዙ ዝኾንካ ነገር የለን። ኩላህናስ ገዲፍና ኢና ኣብ ገዛና ገለ። ሕጂ ኣነ እያ ኣደ ቆልዓኻ ኣብቲ ዝነበራ ገለ ምስለን ምሳ ክርዳእ ዝኽእል ሕጂ ንዓይ እያ ካብ ኩሉ ሰብ መሪጻ ቆሪጻ ናባይ መጽያ። ኦኬ። እታ ክሰምዓኪ። ንዓይ ብቻ እዚ በቃ፣ በቃ፣ ታንክ ትኣቲ፣ ባ። ምሽ ስቕ ቤላ ውዒልኪ ትኾንኪ፣ ብሰላም ክትኣትዩ ኢኺ። ሓራይ፣ ስቕ ትብልሽ? ንዓይ ኣይኮነ ዝምልከታ፣ ፉርትና፣ እታ ጀነሬተር፣ ኣታ፣ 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 በቃ፣ በቃ፣ ግስጥ፣ ግስጥ ኣቢላና፣ ኣንቲ ሶልያና ከብጽሑኺ እዮም፣ እስከ ስቕ በሊ ሕጂ ገለ ብላ። ድንን ክንብል ከለና፣ ወላ በዓል ሳዕረ፣ እዛ ማዕጾ፣ ኣታ፣ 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 ገዛ፣ ውይ፣ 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 ጓለይ፣ ጎረቤት ተሃብሉኒ፣ ውይ። እዋ። ልክዕ ካብታ ዝተበገስናላ በብ ሲዝን ጌራ ናበኸየት፣ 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 ኢንትሮ ጥራይ ኣደሊ። ሓን ደሊ ራን፣ በዓለ ብኸት ጌራ። ዋ፣ ኣትሰናዕቲ ጌራ ተጋንን እዩ፣ ኣይተጋንን እዩ እባ። እንታይ መሲልኩም? ከምዚ ምሽ ኩሉ ነገር ምስ ወለድካ እዩ ዝርዳእካ። ምስ ወለድካ ስለ ዝርዳእካ፣ እተን ዘይወለድክን ኣይርዳእክን እዩ። ናይ ብሓቂ ሪሊ። እታ ኣነ ዝነበርክዎ፣ ምሽ፣ ብፍላይ ከምዚ ህፃን ከዓ ስለ ዝኾነት፣ ከምዛ፣ ከማይ ኣደ ቆልዑት ነይረን እንድየን፣ ግን ናተይ ህፃን ስለ ዝኾነት፣ እሱ እዩ ቀንዲ ኣሻቒልኒ። ሙሉ መዓልቲ ገዲፍካዮ ውዒልካ፣ ርኤና ኣርቲ ትኸፍሎ መስዋእቲ። ምኽንያቱ ንሕናስ ብዙሕ ሽግር ኢና ኣሕሊፍና። ናይ ብሓቂ ማለት ከምዚ ጽቡቕ ነይሩኒ ፋኒታት፣ ግን ፉርቲ ብፍሉይ ማለት እዩ። ናይ ብሓቂ፣ ክንደይ ከ 10 ኣዋልድ ምሽ? ክንዲ 10 ኣዋልድ እያ፣ ብጣዕሚ እያ ንፍዕቲ። ኩሉ ነገር ምሽ ንሕና ቆሪርና ኮፍ ኢልና ገለ ተጨባቢጥና ከለና ጀነሬተር ጠጠው ኢላ እያ ዓርያታ። ምሻሎ ምሳና ብርካ ከማን ኣይሰበረትን። 2 ሰሙን ድዩ ወርሒ ሙሉእ ዋጋ ከፊላ ገለ። ናይ ብሓቂ ብጣዕሚ ኢኺ ንፍዕቲ። I hope ክገርመኩም፣ ክቡራት ተዓዘብትና፣ ከምዚ ሸዊት ክትብሎ ዝጸንሐት፣ ብዛዕባ ፉርትና፣ ናይ ፉርትና ሙድ ከ ከመይ ነይሩ ኢልና እንተተዛሪብና፣ መቸም ተዛሪብካ ዝውዳእ ኣይኮነን። ብዓብዩ እቲ ስራሕ ናታ ስለ ዝነበረ፣ ካብ መጀመርያ እቲ ስራሕ ክጅምር ከሎ ዝገበረቶ ዋጋ መቸም ቀሊል ኣይኮነን። ኣብታ ስራሕ ኢልና ካብታ ዝጀመርናላ፣ ምስዚ ኩሉ ዕንቅፋታት ክትሪኦ ከለኻ፣ በቃ ሙድ ናታ እዩ ንኽንቅጽላ፣ እቲ ዘሎ ሪስክ ወሲድና ዲና ብዙሕ ነገራት ጌርና ንኽንከይድሲ ሙድ ናታ እዩ ከምኡ ጌርና። ግድን እዩ ሰብ ኮይንካ ትሓርቕ ኢኻ፣ ካብ ትጽቢትካ ወጻኢ ነገራት ምስ ከደ ብጣዕሚ ኢኻ ትቑጣዕ። ካብ ቁጽጽርካ ወጻኢ ነገራት እውን ወላ ክትዛረቦ ዘይግባእካ ክትዛረብ ትኽእል ኢኻ። ግን ነዚ ኩሉ ነገር ጼራቶ፣ ላይክ፣ በቃ ኣጆኹም ከምዚኣ ንግበር፣ ኣጆኹም በቃ ከምዚኣ ንግበራ እንዳበለት፣ ከምቲ ክትብሎ ዝጸንሐት ማይ እንዳተሃርመት ነታ ጀነሬተር ከተወልዓ ገለኡ፣ ከማና በቃ ሽፎን ተኸዲና እታ ክዳናስ ያው ጥፋዕፋዕ ትበሃል ነይራ ብዓቢኡ ክትግበር ስለ ዘለዋ። ማለትሲ ብዙሕ ባጀት ዝወፅኦ ስራሕ እዩ፣ ድኻሙን ገለ መሊኡን ዝኹሉ ሰባት ኣብኡ ምፂኻ ናይ ኩሉ ነገር እዩ ከሕስባ ዝኽእል። ኣብ ሰዓት መቸም እንድዒ ኣነ ናይ ፉርቱና ኤነርጂ ኣነ ብጣዕሚ እዩ ገሪምኒ። ገለ ቁሪ ነይሩ፣ ገለ ነይሩ፣ ኩሉ ነገር ምሽ ተፃዊራቶ። እቲ ዝገረመኒ እታ ምሸት እታ መደብ ዝሰራሕናላ፣ which is ሰዓት 3 4 ከባቢ ዝተወደአሉ መወዳእታ ኣነ ቅድሚኣ ወሪደ ብድሕሪኡ እያ ንሳ ንገዝኦም ከይዳ። Which is ኣነስ ኣርባዕተን ፈረቓን ናብ 5 ገጹ ከይዱ ዳርጋ። ገዝኣ ንሳስ ሓሙሽተን ፈረቓን በጺሓላ ማለት እዩ። ን6 ክንራኸብ ኢኻ ነይሩ እቲ ቆጸራ። እንድዒ ነብሳ ድያ ተሓጺባ ወጺኣ ወላ እንታይ ገይራ ገሪምኒ እዩ። ኣብኣ ከለኻ መሊሳ 6ስ ኣብ ከተማ ተረኺባ ኣብታ ሰዓትና ንኽንመጽእ ንኹሉ ሰብ ኣብ ምድዋል ተዋፊራ ማለት እዩ። እቲ ናታ ኤነርጂ ገለ ብጣዕሚ እዩ እንድዒ። የቐንየለይ፣ ፉርቲ ኸዓ ዕድል ክንባ ሕጂ ክትዛረብ። Thank you ሊዱ። የቐንየለይ፣ የቐንየለይ ኩልኹም ናይ ብሓቂ ማለትሲ ንስራሕ እዩ፣ ልዕሊኹም ኣይደኸምኩን፣ ማዕሪኹም እየ ደኺመ። በሺ ከማን ናትኩም ድኻም ይበዝሕ ካብቲ ኣነ ዝሰራሕክዎ። ግን ናይ ብሓቂ ማለትሲ ካብ ተራኸብና ኣነ ኣብቲ መኪና መወዳእታ መደብ እንዲኸ እትዋ ሓሲበ ክንውዳእ ከለና መደብና ክንዓጹ ካብ የልዓልኩሞ ግን፣ ናይ ብሓቂ ደስ ዘብል እዩ። መጀመርያ ንኹልኹም ማለት እዩ፣ ማለትሲ ግዜኹም፣ ስራሕኩም፣ ከም ዝበልና ኣደ ቆልዑ፣ ሰብ ሓዳር፣ ኩሉ ግዜኹም ግን ኣወፊኹም ኢኹም ሰለስተ መዓልቲ፣ ሰለስተ መዓልትን ለይትን ኢና ሓዲርና። ንግሆ ውዒልና ኢና ንሓድር ነይርና ኣብቲ መደብ። ሕጂ ክቡራት ተዓዘብትና ኩሉ ግዜ ኣብ ስራሕ መሰናኽል የጋጥም እዩ፣ ግን፣ ካብ ተራኸብና፣ ካብ ዘለዓልዎ ኣነ ካ ተዘክሮታተይ ዝዝክሮ ክዕልል። ሓቂ ዘረባ እቲ መደብ መጀመርያ ክተዳልዎ ከለኻ ግድን ስራሕካ ስለ ዝኾነ ኣብ ምድላው ወርሒ ሙሉእ ኮለል ኢለ እየ ንኩሎም ተዋሳእቲ ሴት ክትገብር፣ ነቲ ሓደ ክትረክብ፣ እቲ ሓደ ስራሕ ይኣብዮ፣ ኣይጥዕሞን ይገድፎ፣ ነቲ ሓደ ትረኽቦ። ከምዚ ካብ ሙሉእ ካርድኻ ከባቢ 1000 ድኾን ካርድ ኢኻ ትውድእ ነቲ ትረክብ። ረኺብካ ሻሂ እናስተኻ ተዕልሎ። ከምዚ እቲ ሓደ ይጥዕሞ፣ እቲ ሓደ ይጥዕሞን። ንኹሉ ክትረክብሲ ከቢድ እዩ መቸም። ብመልክዕ ቪድዮ ክትሪኦ እዩ ቀሊል ዝመስል ንሓደ ስራሕ እምበር፣ ተሕልፎ ቅድሚኡ ዘሎ ዋጋ ኣዝዩ ከቢድ እዩ። ነፍሲ ወከፍ ኣብ ዝሰርሖ እዩ ዝፈልጦ ነቲ ስራሕ። ሕጂ እዚ ከምዚ ከም መዕለሊ ኮነና እምበር ክፍለጥ ገለ ኣይኮንኩን። ስራሕ እዩ ግድን ኣብ ስራሕ ዘሎ ስለ ዝኾነ። ግን ኣብቲ ዘጋጠመና፣ ወጺና እታ ቀዳመይቲ መዓልቲ ተኾሓሒልና፣ ሙሉእ መዓልቲ ሜክኣፕና ገለ ኢና ክንገብር ውዒልና ከይድና። ንጻዕዳ እምባ ኢና ከይድና። በረኻ እዩ። እቲ ዓዲ ካባና ኣዝዩ ርሑቕ እዩ። እቲ ዝነበርናዮ ግን ከምዚ በረኻ እዩ ነይሩ። ምስ ከድና እታ መዓልቲ ሰዓት 2 ድና ገለ ከይድና፣ ኣብኡ ምስ በጻሕና ልክዕ ክንበጽሕ ማይ ጀሚሩ። ማይ ጀሚሩ። ቲፍ ቲፍ ኢሉ ማይ ጀሚሩ። ዋ፣ መደብ ክቋረጸኒ ማለት ድዩ? ኖ፣ ኖ፣ ኣይከውንን እዩ። ምኽንያቱ ኣቐዲምናስ ደንጊና ኢና እንታይ ይበሃል ክንገብር ገለ። ዋ፣ ኣምላኸይ እዚኣ ስተረኒ በጃኻ፣ ማይ ከይትሃርር እንዳበልኩ እንዳፈራሕኩ እየ። ምኽንያቱ ሕሰቦ ክንዲ ምንታይ ሰብ ኢኻ ኣዳሊኻ ዘለኻ። ከይሰራሕካ ክትምለስ ማለት ኣዕናዊ እዩ በቃ። ከይድና መደብ ክንጅምር፣ ሓራይ ክቡራት ተዓዘብትና ኢለ ክጅምር፣ መደብ ቲፍ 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 ኢሉ ማይ። እምቧ፣ ማይ መጺኡ ንእቶ፣ ንእቶ፣ እንተ ኣቱ ናብቲ መኪና። እንደገና በቃ ንውጻእ በሉ፣ ንውጻእ እንድያ እሞ ሕጂ በጃኹም ጽምም ኢልና ንስራሕ ኢልና ኸኣ ንእከብ መሊስና። መሊሱ ኸኣ ማይ ቲፍ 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 ይመጽእ። እምቧ፣ እንታይ ትኾነኒ ዘላ እዛ መደብ? እንታይ ትኾነኒ እዛ መደብ? ኣንቱም ኣሕዋት፣ እንታይ እየ ዝሰርሕ ዘለኹ? ገለ ኢለ ምስ ድኻም ዝነበረኒ ክባላሾ እውን ኣይደለኹን ጠቕላላ። እንደገና ኸኣ ንኸይድ። ከምኡ። ከምዚኣ ክንብልስ ሙሉእ መዓልቲ፣ እታ መዓልትስ ከይሰራሕናስ ገዛና ተመሊስና። ሰዓት 2 ድና ገለ ኣቲናስ ሰዓት 8ስ ገዛና ተመሊስና። ሓንቲ ከይሰራሕና። ምስዚ ከዕልሉኹም ጸንሑ ማለት እዩ። ሽዑ ኸኣ እዚ ዘይበሃል ማይ ከኣ መጺእና። በርቲዑ፣ በርቲዑ፣ በርቲዑ ማይ ዕልቕልቕ ኮይኑ። እቲ ንብረት እናጎየኻ ነቶም ዓዲ ኢኻ ለሚንካ ኣብጽሖ እትውልና ትብሎም። ሓራይ ኢሎም የእትዮምልና ክሳብ ንዕኡ ደብጽሕዎ ማይ ኣብ ሰጣሕ ጎልጎል ጠጠው ኢልና። እንታይ ጌርና ንከደል? ኣጋጣሚ ላሜክ ሓውና ዝተማልኣ ቴንዳ ነይራ። በዚ ኣጋጣሚ እዚ ከመስግኖ እየ ዝደሊ። ተማሊእዋ በጃኻ ማይ መጽእ ኣሎ እሞ ገሊልና ኣጋጣሚ ተማሊእዋ ላሜክ። ከምዚ ጌርና ኢና ጌርናዮ። ኣነ ሕርቃን ስለ ዝነበረኒ ማይ ድዩ ዝሃርመኒ ዘሎ ኣይተረድኣንን፣ በረድ ድዩ ዝጸፍዓኒ ዘሎ ኣይተረድኣንን፣ ዋላ ሓንቲ ኣይተረድኣንን። ሕርቃን ኣለኒ እምበርከስ ክባላሾ መደብ ብጣዕሚ ኢኻ ትሓርቕ። እሞ ነዚ ኩሉ ሰብ ኣዳሊኻ፣ እዚ ኩሉ ወጻኢታት ኣውጺኻ። ከምዚ ኢለ ማይ እዚ እንታይ ይበሃል ዝገብሮ ኣለኹ ሸፊነዮ። እዚ ኢደይ በረድ ኮይኑ በዚ ደገ ማይ ይሃርመኒ ኣሎ። ሊዱ በዚ ትስዕስዕ ኣላ፣ ላሜክ ኣብ ውሽጢ ኮይኑ ገለ ይብል ኣሎ። ኣታ በጃኹም እንዶ የለኹን ኣነ ጓዕጋ ስራይታ ይተቐልጠ ሽዑ ብሕርቃን ባልባል ኢለ በል ኣይትበል ማይ ብኸማ እናበልና ሸፊና ሚኒባስ ምስ መጸትና እንዳጎየና ኣቲና ንኣስመራ መጺና ማለት እዩ። ንጽባሒቱ ከምኡ ንኸይድ። ምስ ከድና ንጽባሒቱ ኸኣ እዋይ ኣምላኽ ኢሎም ብሰላም ወዳእለይ በጃኻ ኢለ ተማህሊለ እየ መጽየ። እቱ ኢልና መደብ ንጅምር ምስ ኣበልና ኸኣ ንኸይድ ኣጋጣሚ ሓቂ ዘረባ ጽቡቕ ጀሚርና ጀሚርና ኦ ሕጂ ቤላ ክትከደልና እያ ሰላም ኢልና ንኸይድ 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 ኣብ መንጎ ጀነሬተር ይባላሾ። ጠጠው ጀነሬተር ተባላሾ። እንታይ ንግበር? ጀነሬተር እንታይ ይበሃል ንግበር? ኣተስኣያ እንታይ ኮይና ማይ ኣትይዋ እንታይ ክትገብር ጆን ካሜራማን ደይትኸድና ቴንዳ ምሽ ነርለ ምስኦም ሆ እቲ ሓደ ንዓ በል ሓራይ ገለ ግበር እሞ ክሳይ እንዲ ኮይኑ ምስኡ ሆ ምክንያቱ ሕርቃን ኣለዎ። ንምንታይ ሰብ ኢኻ ኣዳሊኻ? ጀነሬተር በል ኣይትበል ብል ኣይትበል ኣብያትና ኣብያትና እንታይ ክንገብር ንኸይድ ካብቲ ዓዲ ንለምን ተባሂሉ ቆልዑ ነይሮም ናይቲ ዓዲ ኣሎ ብዛ ዓዲ ጀነሬተር ይብሉና ንኸይድ ነምጻ ኣምጺና ንሳ ኸኣ ክነጀምራ ተበልና ቤን ክሰርሕ ጀነሬተር ትፊዙ ተቓጺሉ ተቓጺሉ በል ኣይትበል ፍሒርና ፈሓሒርና ዝገለመለ ተዓርዩ ተዓርያ ጅምር ክነብል መስዩ መስዩ እንታይ ክንገብር ዋላ ሓንቲ ንገብር ኢና ምስ መሰየ ደሓን መጋርያ ንወልዕ በቲ እንታይ ይበሃል ጌርና መጋርያ ጌርና ገጽና ነብርሃዮ ደሓን ማኪና ኸኣ ስለ ዘላ በቲ ናታ ባውዛ ጌርና ንስራሕ ኣይንኸይድ ኢና እዛ መደብ ከይወዳእናስ ኣይንኸይድ ኢና ኣለኒ ገለ ኢለ እዮም ብጣዕሚ ሓሪቐ ካብኡ ጅምር ንዓ በል ኣምጻኢት መጋርያ ተበልና ሆዮ ንሆዮ ሳንዲደ ኣበይ እንዲድካዮ ኣብዚ ዓንተይ ከንድድ እዚ ናይ ክነብስል በጊዕ ዶ ገለ እንታይ መን ኣብዚ መን ከምኡ ገይሩ ኢልካ ምንታይ ረኣ ክቃጽሎ በሎም እዚ ፕሮዳክሽን ማናጀር ኣምጽ ሕጂ ናበይ ንኸይድ ሆ ኮይኑ ሽዑ ንኺድ ኣስመራ ተባሂሉ ስታክ ገይረ ብምሒር እቲ ሕርቃን ጠጠው ኢለ ሓሪቐ ድየ ዘለኹ ወላ እንታይ ይርዳእኒ ንኺድ በሉ ሓራይ ኣስመራ ኢልና ኣስመራ መጺና እታ ውደላ ጀነሬተር ንማልኣ እያ ተባሂሉ መጺና ኣስመራ ልክዕ ኤክስፖ እትው ኢልና መጋርያ ክንጅምር ኢልና ምስ ጀመርና ንጀምር በሉ ኢልና ሓራይ ኢልና ጅምር ክነብል እንደገና ጀነሬተር ትቃጸል ተቓጺላ ጀነሬተር ጠጠው ወላ ሓንቲ ክንገብር ኣይከኣልና ፊውዝ ተቓጺሉ እንደገና ክፍሕፍሑ መሬት ኣታ ጀምሩ እንዶ ብለኒ ጆን ደሓን ተዘሓሓል እንዶ ፍርቱና ኣሎ ናበይ ክዘሓሓል ንጀምር ኖ ኖ ሓንሳእ ደሓን ጽንሒ እንታይ በሃል ገብሩ ኣሎ እሱ ከህድአኒ ኢሉ እዩ ምህዳእ ዝበሃል የለን ክኸይድ ኣለኒ ከይደ ተረኣኽዋስ ኣብኡ መሬት ከምዚ ኢሉ ሓኹ ክብሉ ከቃጽልዎ ነቲ ክስታይ እንታይ ትገብሩ ኣለኹም ጀነሬተር ተባላሽዩ እንታይ እንታይ ዓይነት ሕምምቲ ዝኾነት መደብ እያ እዚኣ ብጣዕሚ ሓሪቐ ሽዑ ብጣዕሚ ሓሪቐ ሕርቕ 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 እንታይ መደብ ተኾነት ኣብየን እዛ መደብ ኢለ ሕርቕ ኢለ ሳንዋይት ወላ ነይራ ሽዑስ ፉርቲ እንታይ ትኾነት እዛ መደብ ትጅምር ገለ ባላሾ ንጅምር ገለ ባላሾ ንጅምር ገለ ባላሾ ከም ኣነስ መስያ ሕርቕ ኢለ እንታይ ንግበር ኢለ ሓቂ ዘረባ ኣቤል ምሳና ነበረ ማኪና ዝሓዘልና ዋና ናይታ ማኪና ብጣዕሚ እየ ደመስግኖ ብዙሕ ተሓባቢርኒ ሽዑ ደዊሉ ናብ ኩሎም እዩ ደዊሉ እቶም ጀነሬተር ዝፈልጦም ሰባት ኣብ ሓደፍቲ ጎዳይፍ ንረክብ ጎዳይፍ ከይድና ኣምፂናያ ሰዓት 7 ድና ገለ ዝኣተና ጀነሬተር ክንደልን ክነዕርን 11 ድዩ 11 ፈረቓን ኮይኑ 11 ፈረቓን መደብና ጀሚርና ልክዕ ሰዓት 3 ኢና መደብና ወዲእና ሽዑ ናይ ነገር ሕርቃን ከለካ ከዓ ስኢልካ ትስዕስዕ ምክንያቱ እንታይ ደኣ እሞ ተወፀልካ ብኡ እቲ ሕርቃን ኢልና ገለ ሰዓት 4 ሰዓት 3 ወዲእና ሽዑ ከዓ ንኩሎም ሰብ ክነብፅሖም ኣለና ገገዝኦም ገገዝኦም ክነብፅሕ ጥራይ ንኩሎም ወጊሑ 6 ንኮ ከዓ ክንራኸብ ኢና ኣነ 5 ፈረቓን ገዛ ይበፅሕ ኣብኣ ከለኹ ገፀይ ተሓፂበ ጥራሕ ተመሊሰ ተመሊሰ ንፅባሒቱ ከምኡ ኮይኑ ተራኺብና እንደገና መደብና ቀፂልና ማለት እዩ። ኣብዛ መደብ ዝሓለፈት መሰናኽላት ኣነ እንድዒ እዚ ከማን ረሲዐ እየ ክዝክሮ ከማን ኣይደልን እየ ብሓቂ ግን ኩሉ ግዜ ኣብ መስርሕ ኣብ ስራሕ ከዓ እንታይ መሰናኽል ሕሊፍካ ተተባሂልካስ ከምዚ ዓይነት መሰናኽል ሕሊፈ ክትብል እውን ደስ ዝብለካ እዩ። ሓንቲ ዝረሳዕኩዋ ኸዓ ዝረሳዕኩዋ ኣላትና ሓንቲ ኣብ መንገዲ እንዳኸድና ከለና እቲ መኪና ገገዛኹም ክነብፅሓኩም ኩለኹም ዘይፈለጥኩም በዚ ኣጋጣሚ እዚ ክትፈልጥዋ መኪና ነዳዲ ወዲኣ እያ። ነዳዲ ወዲኣ እያ መኪና። ምስ ወደአት ፊሊ ፕሮዳክሽን ማናጀር ኣብዚ እውን ኣሎ ባዕሉ ክዛረበላ ደስ ምበለኒ ነይሩ። ፊሊ ንዓ ንዓ ፊሊ ሓወይ ኖ ኖ ኖ ንዓ ፊሊ። ፊልሞ ንዓ በጃኻ ግድን ግድን እንታይ ዝገበርካዮ? ደሓን ሓፊረ ይብል ኣሎ ደሓን ሓፊረ ይብል ኣሎ። ግን እንታይ ገይሩ ፊሊ መሲልኩም? ሰዓት 5 እዩ ነይሩ ንኩሎም ምስ ኣብፃሕናዮም ኣብ ፍርቂ መኪና ጠጠው ኢላ። ጠጠው ምስ በለት ጀነሬተር ኣብቲ መኪና ፅዒንናያ ነይርና። ሕጂ ኣነ ፊሊ ሓድሽ ዋጣ ዝሓዘልና ከምኡ እውን ኣውቲስታና ማለት እዩ ኣርባዕተ ኢና ተሪፍና ኣብታ መኪና ላስት እያ ነይረ። ካብኡስ ነዳዲ ወዲኣ እታ መኪና ነዳዲ ምስ ወደአት ካበይ ነምፅኦ ሰዓት 4 ሰዓት 5 ለይቲ እዛ ነዳዲ የለን ዕፁው እዩ። እንታይ ገይሩ ፊሊ ደስ ዝበለትኒ ብጣዕሚ ደስ ዝበለትኒ ኣነ ከምዚ ኢለ ሞይተ እየ ዘለኹ ብድቃስ ከምዚ ተሰሪቀ እየ ዝጥምቶ እንታይ ዝገብር ኣሎ ፊሊ ኣበይ ድየ ዘለኹ ገለ እየ ዝብል ዘሎ እንታይ ገይሩ ፊሊ ካብቲ ጀነሬተር ብኣፉ ስሒቡ ነዳዲ Oh my ብቱቦ፣ ኣበይ ረኺብዎ ቱቦ እንዲ፣ ኣበይ ረኺብካዮ ፊሊ ቱቦ? ኣብኡ ረኺቡ ኣጋጣሚ እታ መኪና ከምዚ ገይሩ ካብቲ ናይ ጀነሬተር ነዳዲ ብኣፉ ስሒቡ ናብቲ ናይ ማይ ሰሓ ይመልሶ። ብኣፉ ስሕብ ናብቲ ናይ ማይ ሰሓ መልሶ። ደው ኢልና ኢና ዘለና። ኣነ ሞይተ እንታይ እዩ ዝገብር ዘሎ ፊሊ ኢለ ይጥምቶ ዘለኹ የለኹን ርእሰይ። ይስሕብ ናብ እትዎ፣ ናብ እትዎ፣ ካብኡ እንታይ ገይሩ? ነታ ነዳዲ፣ ነታ መኪና ነዳዲ ገይርላ። ካብኡ ነዳዲ ገይርላ። ካብታ ጀነሬተር ነዳዲ ገይርላ ነታ መኪና። ብጣዕሚ ዝተገረምኩሉ ማለት እዩ። ፊሊ ጅግና ናይ ነዳዲ። ፉርቴ ጅግና ናይ ነዳዲ። ኣብ ጻዕዳ እምባ ማለትሲ ዝሓገዙና ነይሮም መንእሰያት፣ ንዖም ከመስግን ደሊ። ኣትሊስት ኣብኡ ዝነበረ ብዙሕ ገልጠምጠም፣ ሓንቲ እኳ ኣላ ዝረስዕዋ፣ ፉርቲ፣ ፍርቅኽን ኢኽን ኬድክን ምስቲ ንብረት ኬድክን። ዝተረፍና ሰባት ኔርና፣ ኣነ፣ ሊድያ፣ ሶልያና፣ ሩታ፣ ማይክ፣ ሲንጣቕ ተሪፍና፣ ኣሮን ገለመለ ነይሩ እዩ ዝብል ሽዑ ከማን ሊድያ ነይሩ እዩ ሊድያ። ረሲዕናዮ እምበር። እወ፣ ብሉቱዝ ማለትሲ፣ መዓንጣ ትበተኸ ከምቲ ትፈልጥኒ፣ ዝብኢ ኮን ናይ ኣንበሳ መጺእኒ፣ ክፈርሕ መዓተይ ትፈልጥኒ ኢኺ። ኮይኑ ተሪፉ ግን እቶም ናይ ጻዕዳ እምባ ዝነበሩ መንእሰያት ተሓባቢሮምና እዮም፣ እቲ ንብረት ኣብ መግዓዝ ይኹን ምጥርናፍ ገለመለ። ፍርሒ ደየምጽኦ ነገር የለን ሽዑ ኸኣ። ንኹላ ሰባት ተስኤ ገሊኣ እኳ ኣብ ሙድያ ነይራ ናይ ሳዕስዒት ብእግርና መንጎ መጺና። በዚ ኣጋጣሚ ጻዕዳ እምባ መንእሰያት ብጣዕሚ ከመስግነኩም ይደሊ። ፉርቲ ሓፍተይ ብጣዕሚ ኩሉ ነገር እዮም ጌርና። ጻዕዳ እምባ። ንብረት ኣይትስከሙን ኢኹም። ኖ፣ ኖ፣ ባዕልና ኢና ሳይክል ክነምጽእ ኢና ኢሎም ካብ ማእከል ዓዲ ከይዶም ሳይክል ኣምጺኦም ካብዚ ንውጻእ ገለ ኢሎም ናብቲ ጽርግያ ኣብጺሖሙና። ሶ ብጣዕሚ እዮም፣ ንኣሽቱ እዮም። ብዕድመ ክትሪኦም ከለኻ ንኣሽቱ እዮም እቶም ቆልዑት ኣብኡ ምሳና ዝነበሩ። ኣይንፍለን ኢና ካባኹም። ጽንሑ መድሓን ክንጸንሕ ኢና። ማሲ ደቂ እቲ ዓዲ እዮም፣ ሶም እዮም ዝፈልጥዎ ገለ ኩሉ ነገር። ኣነ ላሜክ ሓወይን ንጸናናዕ ኔርና። ፈሪሕና ግን። ዲዲ፣ እወ። በዚ ኣጋጣሚ እዚ ከዓ ክቡራት ተዓዘብትና፣ ንሕና ጥራሕ ኣይኮናን ተዋሳእቲ፣ ብድሕሪ መጋረጃ ኮይኖም ነዚ መደብ እዚ ዝስእሉ ካሜራማናት፣ ፕሮዳክሽን ማናጀር፣ ሓፈሻዊ ነቲ መደብ ከጸብቑ ዝመጹ፣ ቡን ሒዛትና ነበረት ሮዳስ፣ ምስኣ ነይራ ሽማ ሓስኳን ሃበኒ። ሰሲና። ሰሲና። ኣዝየን ደስ ዝብላኻ ቆልዑ፣ ሚልክያስ፣ ሚልክያስ ሓው ንፊሊ። እዚኦም ብድሕሪት ኮይኖም እውን ብዙሕ፣ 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 ብዙሕ መስዋእቲ ዘሕለፉ ሰባት እዮም። ብፍላይ ካሜራማናት ድማ እዘን ኣብ ኣሽሓት ዝበጽሓ ዋገአን ኣሽሓት ዝበጽሓ ማይ ከምዚ ኢሎም ነጸላ እንዳሸፈኑ እዮም ዝስእሉ ነይሮም። በዚ ኣጋጣሚ እዚ ንኩሎም ኣብታ መደብ ዝነበሩ ሲኔማቶግራፈርስ ብጣዕሚ እየ ዘመስግነኩም። ናይ ብሓቂ የቐንየለይ። ናይ ብሓቂ የቐንየለይ ንኩልኩም ማለት እዩ። ይግባኣኩም እዩ። ማዕረ ሰብ ደኺምኩም እምበሽ ከማን ናብ ህዝቢ ክሓልፍ ዝሰርሑ ዓቢ ስራሕ ዘለዎም እዮም እሞ። እዎ። ናይ ብሓቂ ኣመስግኖ። ንባዕሉ ሳውንድ ሲስተም ሒዝልና ነበረ። ናኦድ ፍቱይ። ናኦድ ፍቱይ። እዎ። ኤሌክትሪክ ስቱዲዮ። እወ፣ ናኦድ ስቱዲዮ። ናኦድ ከዓ ብጣዕሚ እየ ደመስግኖ። ኣብኡ ቆቢዑ ማይ እንዳተሃርመ ገለ ላፕቶፑ ከምዚ ገይሩ ሸፊኑ ገለ ድምፂ ሪከርድ ገብረልና ነይሩ እሞ ኣብዚ ስራሕ ሓደ ዘኪረ ሓደ ከይርስዕ ኣብዚ ስራሕ ኩልኩም ተሳተፍኩም ንኩልኩም ማለት እዩ ዓብዪ ምስጋና እዩ ዘብፅሓልኩም። ንኩልኩም የቐንየለይ። ቴንክ ዩ። ዝረሳዕኩኹም ከዓ ኣይረሳዕኩኹም ምናልባት ኣብዚ ሕጂ ረሲዐኩም ከይከውን ብውሽጠይ ግን ዘክረኩም ኣለኹ። ዘክረኩም እየ ድሓር። Thank you so much። ፊሊ፣ በዚ ኣጋጣሚ ኸኣ ማኪና እንድሕር ማለት ነዳዲ እንድሕር ወዲኣ፣ ካብ ጀነሬተር ገለ መለስ ቴሌፎንካ ዶ ክንቦም? ማለት ናይ ስራሕ ዕድል እዩ። ካልእ ኣይኮንኩን ኣነ። ክቡራት ተዓዘብትና፣ ነቶም ብመስመር ክነእትዎም ዝሓሰብና ብጾትና መሳርሕትና፣ ናይቶም ካልእ መስመር ተዓጽዩ ኣሎ ኣብ ዓድታት ገጠር ስለ ገይሾም ዘለዉ፣ ግን ንሶም እውን በልልና ናይ ብሓቂ ብኣካል ክሰምዑ እዩ ነይሩ እቲ ድሌተይ። ኣጋጣሚ ኮይኑ ግን መስመር ስለ ዝኣበየና፣ ንኹሎም በዚ ኣጋጣሚ እዚ እውን ናባኹም ይቕረ ሰዲዶም ኣለዉ እሞ፣ ንዝቕጽል መደብና ክትከታተሉ፣ ዘሎ ጌጋታት ክትእርሙና፣ ብዘሎ ከኣ ክትሕጎሱ ኢና ንደሊ እሞ፣ ቀጻሊ ኮመንት ኣይፈለየና ክብለኩም ዝደሊ። ሕጂ መዛዘሚ መደብና ሓንቲ ጓይላ ጌርና መደብና ንዕጾ ምሽ? ሆየና ሆየ፣ ሆየ ዘይበለ፣ ካባና ፈለ፣ ካባና ፈለ። ኣብርሃም ቱቱ፣ ሆይ ተሪቱ፣ ኣብርሃም ዓጓ፣ ሆይ ቶኮካ። ሆየና ሆየ፣ ሆየ ዘይበለ፣ ካባና ፈለ፣ ካባና ፈለ።